ገልገሊ፣ ምሳኽ ፍቕሪ ኣለዎ ክብሪ፣ ምሳኽ ፍቕሪ ኣለዎ ክብሪ። ኣኸይ በልዐላ። Since the 7th of October, we face extermination, killing, bombing falling over our heads, all of this of front of the world. They lie to the world that they kill the parties, but they kill the people of Gaza, their dreams and their future. Kids of Gaza run out of the ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ከም ትሪእዎ ዘለኹም፣ እቶም ህፃናት ካብ ጋዛ መሪርዎም ናይ ዓበይቲ ዘረባ ምስራሕ ስለ ዝኣበየ፣ ባዕሎም ብእንግሊሽ ናቶም ገይሮም ነቲ ዓለም ከስምዑ ይፍትኑ ኣለዉ። ሕማቕ ይወርደና ኣሎ፣ ሽግር ይወርደና ኣሎ እናበሉ ድምፆም የስምዑ ኣለዉ። ዓለምና ድማ ብዘገርም መንገዲ ኣብ ጎኒ ሓያል ወጊና ንድኻን ውፅዑን በሎ ጨፍጭፉ ኣብ ምባል ወፊራ ከም ዘላ ክንርኢ ኢና። ስለዚ ኣብዚ ናይ ሎሚ ቪድዮ እዚ ኩነታት እዚ ካብቲ ውግእን ወረ ውግእን ውፅእ ኢልና ኣብቲ ዲፕሎማስያዊ ዓውዲ ክንርኢ ኢና። ዓበይቲ ኣኼባታት ይካየዱ ኣለዉ ኣብዚ እዋን እዚ። ሓደ ካብቲ ዓብዪ ዋዕላ ድማ ኣብ ስዑድ ዓረብ ዝቃናዕ ዘሎ ዋዕላ ናይ እስላማውያን ሃገራት ዝብል እዩ። እሱ ድማ ሓደ ካብቲ ታርጌት ናቱ እንታይ ክኸውን ከም ዝኽእል ክንሪኦ ኢና። ካልእ G7፣ እተን ዓበይ ሸውዓተ ሓያላት ሃገራት ዝበሃላ፣ ንሳተን እውን ኣብ ጃፓን ሚኒስትሪ ጉዳያት ወፃኢ ናተን ተራኺቦም ኣለዉ። ካልእ ፖለቲካ ናይ ኣሜሪካ ብርኡይ ኣብ ጎኒ ኣሜሪካ ኣብ ተሰለፈሉ፣ ገለገለ ወገናት ግን ተሪር ነቐፌታን ግብረ ወይ ከዓ ተቃውሞን ይገብሩ ኣለዉ። እዚ ድማ ካበይ ዝመፀ እዩ እንድሕር ኢልና፣ መጀመርያ ኣሜሪካን ኤውሮጳን ዝወሰድዎ ስጉምቲ መንውሰድ፣ ድሕሪኡ ሓደ ብሓደ ክንሪኦ ኢና። ስለዛ ቪድዮ እዚኣ ኮምፕሪሄንሲቭ ኣብ ዙርያ ዓለም ዝካየድ ዘሎ ምዚ ኩነታት እዚ ክንርኢ ኢና። መወዳእታ ድማ ግዜ እንተረኺብና እዚ ጉዳይ እዚ ምሳና እንታይ ርክብ ክህልዎ ክእል ክንርኢ ክንፍትን ኢና። ከም ወትሩ ላይክ ግበሩ፣ ሰፖርት ግበሩ እናበልኩ፣ ሌትስ ስታርት ምስ ሂፖክረሲ ናይ ምዕራባዊ ዓለም ክንጅምር ኢና። ግን መጀመርያ ነዚኣ ሰኔት ኣባል ናይ ኮንግረስ ሶማላዊት ኣሜሪካዊት ንስማዕ። ትሪእዋ ዘለኹም እዚኣ ኢላን ዑመር ትበሃል። መቸም እቶም ጸዓዱ ኣኽረርትን ዓሌታውያንን ኩሉ ግዜ ምስ ጸረፍዋን ምስ ጨፍጨፍዋን እዮም። ብፍላይ ኣብዚ ሕጂ እዋን ዘሎ ኣብ ኩነታት ናይ ፈለስጤም፣ ኣብ ጎኒ ፈለስጤም ጠጠው ኢላ ስለ ዘላ፣ ኣብታ ድሕሪያ ዘላ እውን ክልቲአን ፈለስጤማዊት እየን። ክልቲአን ክንሰምዐን ኢና። መጀመርያ እስከ እታ ፈለስጤማዊት ንስማዓያ። To say this, but Palestinian people are not disposable. ህዝቢ ፈለስጤም ስቕ ኢልካ እትገድፎ ወይ ንኽመውት ስቕ ኢልካ እትርእዮ፣ እንተሞተ እውን ጸገም የብሉን ትብሎ ዓይነት ህዝቢ ኣይኮነን ብምባል ፈለስጤማዊ መበቆል ዘለዋ እያ። ግን ኣንጻር እስራኤል ተኮይንካ you have no chance. We are human beings, just like anyone else. My city, my grandmother, like all Palestinians, just wants to live her life with freedom and human dignity we all deserve. Speaking up to save lives, Mr. Chair, no matter faith, no matter ethnicity, should not be controversial in this chamber. The cries of the Palestinian and Israeli children sound no different to me. What I don't understand is why the cries of Palestinians sound different to you all. 71%. ሶ እንታይ ትብል ኣላ? እቲ ዘሕዝን፣ ብጣዕሚ እናንቀጥቀጠት እያ ትዛረብ ዘላ። ኣባያ ኣብ ፈለስጤም ተወሊዳ ዝዓበየት እያ። ስለምንታይ ቃንዛ ናይ ህዝቢ ፈለስጤም ዘይስምዓኩም? ስለምንታይ ብኽያት ናይ ፈለስጤም ወይ ከዓ ናይ ጋዛ ካብ ናይ እስራኤል ፈሊኹም ትርእይዎ? እቶም ኣብ እስራኤል ዝሞቱን እቶም ኣብ ሲቪላውያን ማለት እዩ ኣብ እስራኤል ዝሞቱን እቶም ኣብ ጋዛ ዝሞቱ ዘለውን ስለምንታይ ማዕረ ዘይሕምሙኹም? ስለምንታይ ናይቲ ሓደ ዝያዳ ዝሕመኩም ናይቲ ሓደ ግን ክሕመኩም ዘይክእል ክርድኣና ኣይክእልን እዩ ትብል ኣላ። ሓንቲ ኣገዳሲት ሕቶ ድማ ትሓቶም ኣላ። እዚኣ ድማ ህዝቢ ኣሜሪካ ኣብ ግምት ብምእታው ኣገዳሲት እያ። 71% of Michigan Democrats support a ceasefire. So you can try to censure me, but you can't silence their voices. I urge my colleagues to join with the majority of Americans and support a ceasefire now to save as many lives as possible. President Biden must listen to and represent all of us, not just some of us. I urge the president to have the courage to ሶ እንታይ እያ ትብል ዘላ? ንሳ ካብ ሚሽንጋን እያ። ካብቲ ስቴት ናታ ዳርጋ ዝበዝሐ ህዝቢ ኣሜሪካ እውን ከባቢ 71% ህዝቢ ሲስፋየር ንፈለስጤም ናጽነት ሃብዋ ከማን ኣይኮነትን ትብል ዘላ። ክገርመኩም እንታይ እያ ትብል ዘላ? ውግእ ጠጠው በል፣ ተኹሲ ጠጠው በል። ምኽንያቱ እቲ ሲቪል ይቕተል ስለ ዘሎ። ነዚኣ ከማን ክገብር ዘይከኣለ ኮንግረስ ናይ ኣሜሪካ፣ ዲሞክራሲ ናይ ኣሜሪካ ናይ መወዳእታ ጥፍሽኑ ኣብቶም ፖለቲከኛታት ናይ ኣሜሪካ ሙሉእ ሙሉእ ኣብ ጎኒ ኣብ ጅባ ናይ መን ምዃኖም ዳርጋ ብጋህዲ ንዓለም ዘነፅሩሉ ግዜ እዩ። ምክንያቱ ህይወት ናይ ሰብ ሃልቕ ኣሎ። መብዛሕትኦም እቶም ፖለቲከኛታት ብውሽጢ ውሽጢ ከም ዝጉህዩ እዩ ዝፍለጥ። ኣንፃር እስራኤል ደው ንምባል ግን ዓቢ ዓቢ ትብዓት እዩ ዘድልየካ። ነዚአን ዝገብርዎን ዘለዉ ፀርፍን ውርደትን ንበይኑ እዩ። እዚ ኸ እንታይ እዩ? ንሓማስ ደጊፍክን ሰላም ይውረድ ውግእ ጠጠው በል እንድሕር ኢልካ ንሓማስ ደጊፍካ እዮም ዝብሉካ ኣብ ኣሜሪካ። ወላ ኣብዚ እውን ኣብዚ ምዕራባዊ ዓለም ፖለቲካ the same። ቀደም እውን ዩክሬን ምስ ራሽያ ሰላም ይውረድ ንዝብሉ ዝነበሩ ፖለቲከኛታት ደገፍቲ ፑቲን ብምባል ነቲ ውግእ ከም ዝጅምር ገይሮሞ። ስለዚ እንታይ ማለት እዩ? ውግእ ብጣዕሚ ከም ዝድለ፣ ንውግእ እንተዘይጎስጒስካ ኣብ ፖለቲካ ይኹን ኣብ ቁጠባ ኣብ ኩሉ ዝመፀካ ፀገማት ደረት የብሉን። እዚ ድማ ኣብ ሪል ታይም ንሪኦ ኣለና። ቅድሚ እቲኦም ፀዓዱ እንታይ ይብሉ ክትሪእዎ እዮም ኣብቲ ኮንግረስ። ንስማዮም ድሓን ኣዛኒቕና ምንታን ክንርኢ። እዚኦም ድማ እቲ እዚ ረእይዎ እዚ ለንቀነ Speaker of the House ኮይኑ ዝተመረፀ እዩ። ሓደ ካብቶም ኣባላት ናይቲ ኮንግረስ። ስምዕዎ ሕጂ እንታይ ይብል፣ ዘሕዝን ምዃኑ። It's been said here, but today is the 1-month anniversary of Hamas's horrific attack on the world's only Jewish state. The atrocities of that day and those following it have left a dark and indelible stain on the entire world. Everyone can see these atrocities. And as the Prime Minister Netanyahu said very clearly, this is a battle between light and darkness, between good and evil. እንታይ ይብል ኣሎ ሰምዑ ኣለኹም? ሓደ ወርሒ፣ እቲ ሓማስ ግብረ ሽበራዊ ሓይሊ ናቱ ኣብ እስራኤል ካብ ዝሃርም ሓደ ወርሒ ገይሩ ኣሎ። እቲ ንሱ ዝፈፀሞ ጭንቅን ስቃይን ህልቂትን ድማ ብክፉእ ንዝክሮ፣ ብኩሉ ንዝክሮ። ከምቲ ፕራይም ሚኒስተር ናይ እስራኤል ዝበሎ፣ እዚ ውግእ እዚ ኣብ መንጎ ፀላምን ኣብ መንጎ ብርሃንን እዩ። ናይ ቅዱስ መፅሓፍ ጥቕሲ ጠቒሱ እዩ። ፀልማት መን እዩ? ህዝቢ ፈለስጤን። ንሓማስ ድሌትኩም ግበርዎ። መብዛሕቲ ሰብ ምስ ሓማስ ስለምንታይ ትዋግኡ ዝብለኩም የለን። እቲ ዝበሃል ዘሎ ግን ንሓማስ ቀትል ኣለኹ እናበልካ ልዕሊ 4,000 ህፃናት ጥራይ፣ ልዕሊ 10,000 ህዝቢ ናይ ፈለስጤን ቀቲልካ ኣብ ውሽጢ ወርሒ። ኣብ ዩክሬን ግን እንታይ ይብሉ ነይሮም? ፅንሕ ኢልና ክንሪኦም ኢና። ክሳዕ ክንደይ ካብ ቃሎም ዝወፅእ ሓሶት ሚድያ ተተሓሒዝዎም ስለ ዘሎ፣ ኣብዚ እዋን እዚ እቲ ቀደም ነቲ ሚድያ ተቆፃፂሮም ክሕስዉ ከለዉ ነቲ ሓሶት ከም ዘይፍለጥ ገብርዎ ነይሮም። ሕጂ ግን ሚድያ ኣንፃሮም ኮይኑ ስለ ዘሎ ነቲ ሓሶት ናቶም ብኮት እናገበሩ ብማይክሮፎን ገይሮም የስምዕዎም ኣለዉ። ናይ ብሓቂ እዚ ኩነታት እዚ ድማ ናይ ኣሜሪካ ዲሞክራሲን ንሂውማን ራይትስ ዝብልዎ ውፁእ ሓሶት ምዃኑ ነቲ ዘይፈልጥ ዝነበረ ዓሻ እውን ከም ዝርድኦ ገይሮሞም። ኢቭን ንእስራኤል ዝድግፉ ዝነበሩ ሰባት ከመይ ገይሮም ከም ዝድግፍዎም ዓቕሎም ፀቢብዎም ኣሎ። ምክንያቱ መዓልታዊ ህፃናት ንዝቐትል ዘሎ፣ ሆስፒታል ቦምብ ዝገብር፣ ኣምቡላንስ ቦምብ ዝገብር ዘሎ ንክትድግፍ ክሳዕ ክንደይ ናይ ሞራል፣ ድሕሪ ሕጂ ብዛዕባ ሞራል ክትዛረብ መሰል ከም ዘይብልካ ወይ ከዓ ብዛዕባ ሞራል ንካልእ ክትምህር ከም ዘይትኽእል ንፁር ይኸውን። ረእይዎ ሕጂ ክንደይ ሓጊዞሞም። As our cherished friend and ally Israel fights for its survival against the Iran-backed terrorists of Hamas, we will continue to stand up for human dignity and offer moral clarity. House Republicans understand that this moment demands decisive action, and we insist that we cannot waste any more time getting Israel the aid that it desperately needs. That's why, as the first act of my speakership, we passed a resolution condemning Hamas and reaffirming our solemn commitment to Israel. Days later, with bipartisan margins, we passed the Israel Security Supplemental Appropriations Act to provide billions in assistance to Israel in its time of great peril. And as we mark Israel in its time of great peril, Israel Security Supplemental Appropriations Act to provide billions in assistance to Israel. So እንታይ እዩ እዚ ኩሉ? እስራኤል ኣዝያ ተጎዲኣ ስለ ዘላ፣ ህዝባ ይጠሚ ስለ ዘሎ፣ ይፀምእ ስለ ዘሎ፣ 14 ቢልዮን ሓገዝ ክንህባ ኢና እዮም ዝብልኩም ዘለዉ። እቲ ዝመውት ዘሎ፣ ጠምዩ ዘሎ፣ ኤሌክትሪክ ዝሰኣነ፣ ማይ ዝሰኣነ፣ መድሃኒት ዝሰኣነ፣ መዓልታዊ በዚ ንሳቶም ቸክ ዝፅሕፍዎ ዘሎ 14 ቢልዮን ብዝመፀ፣ ኩሉ እዚ ገንዘብ እዚ 99 ፐርሰንት ናቱ ኣፅዋር እዩ ንእስራኤል ዝብዋ ዘለዉ። ስለዚ መሊሳ ክትጭፍጭፍ ኩሉ ዓይነት ወታደራዊ መሳርሒ ይህብዋ ኣለዉ። እዚ ድማ ነቲ ህዝቢ ማይን መግብን ንኸይኣቱ፣ ሲዝፋየር ንኸይግበር ንዝኣቢ ዘሎ ስርዓት እዩ። ስለዚ እንታይ እዩ እቲ ዕላማ ናይ ኣሜሪካ ኣብዚ እዋን እዚ? ነቶም ዘይተረዳእኩም ዝነበረ ግርህነት ዝነበረኩም፣ ኣሜሪካ ንዲሞክራሲ ንፍትሕን ትቃለስ ሃገር ትመስለኩም፣ እዚ ዝዛረብ ዘሎ I'm very sure ገዝኡ ምስ ከደ ከም ዝሓዝን። ምክንያቱ እቲ ዝገብሮ ዘሎ ይፈልጥ እዩ። መሊሱ 10,000 ዘለዉ 20,000 ሰብ ከም ዝሞቱ ክገብር ምዃኑ፣ እቲ ኩነታት ድማ ንእስራኤል እውን እንተኾነ መፍትሒ ከም ዘይኮነ። ምክንያቱ መጀመሪኦም ኣይኮኑን ንፈለስጤማውያን ዝቕጥቅጥዎም ዘለዉ፣ 75 ዓመት ጨቂኖሞም እዮም፣ ጨፍጪፎሞም እዮም። ስለዚ እዞም ሰባት እዚኣቶም ስለምንታይ ከምኡ ይብሉ ኣለዉ? ስለ ዝተገዝኡ ጥራይ እዩ እቲ ዲሞክራሲ ዝበሃል። ኣብ ኣሜሪካ መብዛሕትኦም እቶም ፖለቲከኛታት ኣብ ጅባ ናይቶም ዝቆፃፀርዎም ሰባት ምዃኖም ኣንፃር ሞራላዊ ሓላፍነቶም ክንደይ ሓለፍቲ እዮም ስልጣኖም ዝገድፉ ዘለዉ፣ ክንደይ ድማ ኣብ ውሽጢ ባእሲ ኣብ ውሽጢ ኣሜሪካ ከም ዘሎ እዩ ዝንገር ዘሎ። እዚ ከዓ ካበይ ዝመፀ እዩ? እቲ ዝብልዎ ዘለዉ ተገዲዶም ወይ ከዓ ካብ ፍትወቶም ወፃኢ ምዃኑ፣ ሓደ ሓደ ጭካነ ዘለዎም ስለ ዘለዉ እዩ። ሕጂ ነዚኣ ንስማዓ ኢላ ንስማዓ። What is true here is that every single one of them has not acknowledged the fact that Palestinians are dying in the tens of thousands, but will continue to say it is us who are not acknowledging humanity. Rashida will stand strong. Gentlelady's time has expired. And the Palestinian movement will continue for liberation until every single Palestinian has the right to live in liberty. Gentleman from Maryland is recognized. So እንታይ እያ ትብል ዘላ? ብጣዕሚ እዩ ዘሕዝን። እቶም ዝዓበዩ ጭካነ፣ ሕማቕ ሞት ናይ ፈለስጤማውያን ኣጥፋእዮም ንዝብሉ ዘለዉ፣ ዘተባብዑ ዘለዉ ገዲፉ እቲ ኮንግረስ ናይ ኣሜሪካ ነቶም ንፈለስጤም ጠጠው ዝብሉ ዘለዉ ብብርቱዕ መጥቃዕቲ እዩ ዝጭፍጭፎም ዘሎ። ብጣዕሚ ካልኣይ ግዜ ክምረፃ ድየን ኣይምረፃን እዘን ደቂ ኣንስትዮ ኣብ ምልክት ሕቶ እየን ኦልሬዲ። ትሪእዎም ኣለኹም ኣብቲ ድሕሪያ ኩላቶም ፀለምቲ እዮም ዘለዉ። ኦፍ ኮርስ ኣብዚ ጉዳይ እዚ እቶም ኩሉ ግዜ እቶም ፀለምቲ ኣብ ጉዳይ ሽግር እዮም ዝኣትዉ። ኦፍ ኮርስ ሕጂ እቲ ናይ ኣሜሪካ ፖለቲካ ኣብ ፈለስጤም ስለ ዝገበረ እምበር ኣንፃር ኤርትራ ኩላቶም እቶም ዴሞክራትስ ዝገደዱ እዮም ንኤርትራ። ሓቂ ክንዛረብ ተኮይና ግን ሚን ዲስተንስ ኣትሊስት ሰብ ክመውት ከሎ ሕልና ዘለካ ተኮይና ግን ፖለቲካ ናይ ኣሜሪካ ብጀካ ረብሓ ናይ ኣሜሪካ ናይ እስራኤልን ከምኡ ናይ ኤውሮፓ ናይ ካልእ ዓለም ህይወት ኣይግድሶምን እዩ። As a matter of fact ትማሊ ጥራይ ካብ ሱዳን ዝወፀ ሓበሬታ ኣብዚ ከምፅኦ ይክእል እቲ ስእሊ ኣስካሕካሓይ ስለ ዝኾነ እቲ ጃንጃዊድ ዝበሃል ዕጡቕ ጉጅለ ኣብ ዳርፎር 700 ሰባት መንእሰያትን ቆልዑን ሓሪዱ ስእልታት ኣብ ትዊተር ወፂኡ ኣሎ። 700። ብዛዕባ እዚ ዝዛረብ ሚድያ ግን የለን። ስለምንታይ? ናይ ፀለምቲ እሞ መን ይግድሰሉ? Who cares about እቲ ህይወት ከምዚ? ስለዚ እንታይ ማለት እዩ? እቲ ናይ ፀለምቲ ክኸውን ከሎ ፍተውዋ ፅልእዋ ሕብርና ፀሊም ስለ ዝኾነ ናትና ሞት ኣብ ትግራይ ብህልቂት ብወታደራዊ ሓይሊ ጥራይ ዘይኮነሲ ብዕፅዋ ናይ መግብን ማይን ሕክምናን ከባቢ ኣማኢት ኣሽሓት ሰባት መይቱ። ከምዚ ኢሉ ዝተዛረበ ሓይሊ ግን ኣይነበረን። ስለምንታይ? ኣፍሪቃዊ ኣፍሪቃዊ ስለ ዝኾነ። ኣብ ኩናት ናይ ኤርትራን ኢትዮጵያን 98 መዓት ኣሽሓት ሰብ መይቱ። I'm very, very sure ክንድዚ ስፖትላይት ይወሃቦ ከም ዘይነበረ። ስለምንታይ? ናይ ኣፍሪቃ ጉዳይ ኣብዚ እዋን እዚ ኣብ ኣምሓራ ኣማኢት ሰባት፣ ብኣማኢት ዝቁፀሩ ሰባት ይጉድኡ ኣለዉ። ዝዛረበሉ ኣካል የለን። ስለዚ ናይ ኣፍሪቃ ክኸውን ከሎ ኣብ ሱዳን መዓት ሰብ መይቱ ኣሎ። ከምዚ ኢሉ ዝዛረበሉ የለን። ስለዚ ኣፍሪቃዊ ምዃንካ ጉዳይካ ፈሊጥካ እንተኸድካ ዝበለፀ እዩ። ረእይዎ ሕጂ ሓንቲ እዚኣ ክገብረኩም እየ። ድሕሪኡ ኣብቲ ኔክስት ዋዕላ ናይ G7 ክንሓልፍ ኢና። ሶ ረእይዎ ኣብ ዩክሬንን ኣብ ጋዛን ዝገበሮ ጆ ባይደን። Civilians executed in cold blood, bodies dumped into mass graves. There's nothing less happening than major war crimes. Responsible nations have to come together to hold these perpetrators accountable. I'm sure innocents have been killed. So እንታይ ይብል ጸኒሑ? ጀኖሳይድ ህፃናት ቀቲሉ ዓለም ምልእቲ ብሓደ ኮይና ነዚ ናይ ጀኖሳይድ መንግስቲ ዝኾነ ናይ ፑቲን ንምድብዳብ ኩልና ክንዓጥቕ ኣለና እብል ነይሩ። ኣብ ውሽጢ 2 ዓመት ዘይከውን፣ 20 ዓመት ንብል የለና፣ ኣብ ውሽጢ 2 ዓመት ዘይከውን ግን ስምዕዎ ሕጂ። I'm sure innocents have been killed, and it's the price of waging a war. As Russia is deliberately leading So እንታይ ይብል ጸኒሑ? ርግፀኛ ገለ ገለ ብጌጋ ዝሞቱ ሲቪላውያን ከም ዘለዉ ክዛረብ ኣይደልን እዩ ብዛዕባ ጋዛ ክኸውን ከሎ። ናይ ዩክሬን ግን ኣፎም ነፊሖም ኩላቶም። እዚኣ ድማ እታ ናይ ኤውሮጳዊ ሕብረት እያ። As Russia is deliberately leading targeted attacks on civilian infrastructure with a very clear aim to cut off men, women, and children of water, electricity, and heating as the winter is approaching. These are pure acts. ራሻ ወይ ፑቲን እንታይ እያ ትብል ዘላ ብቓላ? ውራይ ኢሉ ነቲ ትሕተ ቅርፂ ናይ ማይ፣ ናይ ኤሌክትሪክ፣ ናይ ሉቺ፣ ናይ ካልእ ይቆርፅ ኣሎ። እዚ ድማ ውራይ ኢልካ ነቶም ሲቪላውያን ህዝቢ ናብ ሽግር ንምእታው እዩ። እሞ ኸዓ ዊንተር እናመፀ ከሎ ንፀዓዱ ዩክሬናውያን ብሎንድ ፀጉሪ ዘለዎም ከምዚ ምግባሩ ዓብ ሓጢኣት እዩ። The same place like ግበሩ ነዚ ቪድዮ። እዚ ሓሶትን ምስሉይነትን ናይ ኤውሮጳ ናይ ኣሜሪካን ክርዳኣኩም ክኽእል ኣሎ። እዚ ክሳብ ዘይተረዳእና ኣፍሪቃ ሓርነት ክንረክብ ኣይንኽእልን ኢና። ስለምንታይ? ኣብቲ ጌም ናቶም ኩሉ ግዜ ከይተዓደምና ስለ ንፃወት ዘለና። Of terror. Europe stands with Israel in this dark moment. This is the essential starting point. Es ist nicht nur unerträglich, sondern ein krasser Verstoß gegen das Völkerrecht, dass Russland nun schon seit Wochen gezielt gegen zivile Infrastruktur. So መራሒ ድሕሪ መራሒ ንእስራኤል ክኸውን ከሎ ኣጽቅጥ ኣቢሎም ኣብ ጎኒ ከለና ንስኺ ኢኺ ጽቡቕ ትገብሪ ዘለኺ፣ ሆስፒታል ህረሙ፣ ሕክምና ህረሙ፣ ጽርግያ ህረሙ፣ ኣምቡላንስ ህረሙ፣ ቤት ትምህርቲ ህረሙ፣ መስጊድ ቤተክርስትያን ህረሙ፣ ኣብ ጎንኹም ኣለና ኣጆኹም። ኣብ ዩክሬን ክኸውን ከሎ ግን ኣብዚኦም ኩሎም ንዘይሃረመ ኣብ ወተሃደራዊ መዓላታት ሲቪላ ወተሃደራዊ ዕላማታት ከም ዝሃረመ እንታይ ፈሊጥና ኣለና። ኣብ 2 ዓመት ዝሞቱ ኣብ ዩክሬንን ኣብ ጋዛ ኣብ 30 መዓልቲ ዝሞቱን ክወዳደር ዝኽእል ቁፅሪ ስለ ዘይኮነ። ስለምንታይ እዚ ከዓ እቲ ዕላማ እስራኤል ንሲቪላዊ ህዝቢ ታርጌት ገይራ ከም ዘላ፣ እቲኣቶም ድማ ንወተሃደራዊ ዕላማ ታርጌት ገብሩ ከም ዘለዉ። ስለዚ ኩላቶም እዞም ምዕራባውያን ዓለም ሓደ ብሓደ ኣብ ጎኒ እስራኤል ብምስላፍ ዓለም ብዓይኒ ካሜራ ዶኩመንት ንዝገበረቶ ቅትለትን ህልቂትን ኣብኡ ከለዉ ሸለል ሂቦሞ ከም ተራ ነገር ገይሮሞ ሓሊፎም። ስለዚ እዚኣቶም ተመሊሶም ብዛዕባ ሞራል ክምህሩኻ ክብገሱ ከለዉ ኩሉ ግዜ you have to be very careful። ሕጂ ናብ G7 ክንሓልፍ ኢና። ላይክ ግበሩ ፕሊዝ፣ ሰፖርት ግበሩ፣ ኣብ ትዊተር ፎሎው ግበሩኒ። Let's go. G7 foreign ministers have gathered for the first session on a full day of meetings today. The foreign ministers of the United States, Japan, France, UK, Italy, Germany and Canada are attending. G7 ዝበሃላ እተን ምዕራባውያን ሃገራት እየን። ኣሜሪካ እትመርሐን ኣብ ጎኒ ኣሜሪካ ዝስለፋ ካብኣ ዘይፍለያ። ንሳተን ድማ ኣሜሪካ ብዓብዩላ፣ ዓባይ ብሪጣንያ፣ ፈረንሳ፣ ጀርመን፣ ኣብ ኔው ድማ ካናዳ ኣላ፣ ኣብ ኔው ካብ ብኤስያ ድማ ጃፓን ኣላ። እዚኣተን እተን G7 ዝበሃላ። እዚ ድማ ነቲ ናይ ቻይና ወይ ድማ ነቲ ብሪክስ ዝያዳ ንኸይሕይል ዝገበራ እየን። ቀደም G7 እቲ ዝሓየለ ቁጠባ እዩ ነይሩ። ካብ 2000 ግን G7 እናደኸመ ስለ ዝመፀ G20 ዝብል ቃል ወሲኾምሉ። ስለምንታይ? እሳተን እናደኸማ ካልኦት እናሓየላ ይመፃ ስለ ዘለዋ። እዚኦም ክእከቡ ከለዉ ቀጥታ ኣብ ጃፓን እዩ ኣኼባ ነይሩ። እንታይ ተኻይዱ ንርአ። These protesters have gathered in Tokyo ahead of the G7 foreign ministers meeting that's taking place over the next 2 days. They say the group's failure to condemn Israel's bombardment of Gaza has made it complicit in the deaths of civilians. You must stop killing people. Please stop the massacre. It has been so many weeks since the genocide has started, and G7 hasn't been doing anything to stop it. The war is set So ዓለም ብዓለማ ኢቭን ኣብ እውን ኣብ ጃፓን ዝሓለፈ ኣብ ኤምባሲ ናይ እስራኤል ነዊሕ ሰላማዊ ሰልፊ ገይሮም ነይሮም። ብርቱዕ ዝኾነ ድምፂ ኣስሚዖም፣ ቀልጢፍኩም እዚ ኩነታት መፍትሒ ግበሩሉ፣ እዚ ክኸውን ኣይክእልን እዩ ብምባል ህዝቢ መንግስቲ ናይ ዲሞክራሲያውያን ሃገራት ንህዝቢ ይውክል እዩ፣ ብህዝቢ ተመሪፁ ብላብላ ትብሉ ሰባት እንዲኹም ዘለኹም ዘይርዳእኩም ሓደ ሓደ ግዜ ሶሪ ሕርቕ ኢለ ይዛረብ ዘለኹ። ምክንያቱ ነቲ ንሳቶም ዝዛረብዎ ዝደግሙልካ ፓፓጋሎታት ስለ ዘለዉ። ምዕራባውያን መራሕቲ ብህዝቢ እዮም ዝምረፁ፣ ንረብሓ ህዝቢ ግን ኣይሰርሑን እዮም። ከምኡ እንተዝኸውን ነይሩ ኣሜሪካ 100 ቢልዮን ንዩክሬን ሂባ ህዝባ ኣሽሓት ዝቁፀር ኣብ ኣደዳ ድኽነት ክነብር ኣብ ማይ ኣፍቀደትን። ስለዚ ብህዝቢ ይምረፁ እወ፣ ህዝቢ ከዓ ምርጫ ከም ዘይብሉ ገይሮም እዮም፣ ኣማራፂ ከም ዘይብሉ፣ ንረብሓዎም ከም ዘገልግል ምስ ፈለጡ ጥራይ እዮም ንህዝቢ ንክመርፆ ዝቕርብዎ ነቲ ሰብ። ስለዚ እቶም ሰብ ረብሓ ትካላትን ሃብታማትን ነቲ ንህዝቢ ክምረፅ ዝመፅእ ዘሎ ሰብ ከሎ ገና ክብገስ ከሎ ኦርጋናይዝ ገይሮም እዮም ናብ ህዝቢ ዘቕርብዎ። እወ ህዝቢ እዩ ዝመርፆ እቲ መራሒ፣ ንህዝቢ ግን ኣይኮነን ዘገልግል። ከምኡ እንተዝኸውን ነይሩ እቲ ህዝቢ ብተደጋጋሚ ኣብ ጋዛ ዘሎ ሰላማዊ ሰልፊ እናገበረ ብድምፂ ናቱ በቲ ፖሊስ ብድምፂ ናቱ ብተደጋጋሚ ልዕሊ 60 70 ፐርሰንት ውግእ ጠጠው ክብል ኣሎ ይብል ኣሎ። መራሕቲ ግን ምሉእ ብምሉእ ኣብ ጎኒ እስራኤል ኣለዉ። እዚ ድማ እንታይ የርእየካ? ካር ኦፍ ወይ ከዓ ኣብ መንጎቶም ፖለቲከኛታትን ህዝብን ሓደ ዓይነት ርድኢት ከም ዘየለ። እዚ ድማ ዝኾነ ኣሜሪካዊ ሆምለስ ኮይኑ ዘሎ ኣብ ፅርግያ ተጓሒፉ ዘሎ ሰብ ዝደልዮ ነገር እንተሎ ሃገሩ ኣብ ዓዲ ኢንቨስት ክትገብር ኣማኢት ቢልዮናት ኣብ ዩክሬን ዝገበረ ውግእ እሞ ከዓ ሕጂ ንዩክሬን ጉድባይ ማይ ፍሬንድ ዕጫኻ ርአ ክብልዎ ጀሚሮም ዘለዉ። ሕጂ ድማ ሃገር ኣብ ህዝቢ ኣሜሪካ ኣብ ዝለዓለ ናይ ኢኮኖሚ ክራይሲስ ኣብ ዘለውሉ እቲ ህዝቢ ድማ ብዙሕ ሆምለስ ኮይኑ ብዙሕ ደገ ተጓሒፉ ኣብ በዓል ብሉፃት ስቴትስ ዝነበራ ሎስ ኣንጀለስ ካሊፎርኒያ ማለት ሳን ፍራንሲስኮ ካልኦት ስቴትስ ኣብ ቪድዮ ክትሪኦ ከለካ ደሰክሕ ኩነታት ኣብ ዘለወሉ ግዜ ኣሜሪካ ግን ነቲ ላስት Including the US, UK and Germany, have thrown their full support behind Israel, while Japan, that holds this year's presidency, is taking a more cautious approach. Foreign Minister Yoko Kamikawa condemned Hamas's actions on October 7 as terrorism, but is also urging Israel to agree to a humanitarian እቶም G7 ዝበሃሉ መብዛሕተን እተን ብጀካ ጃፓን ኩላተን ምሉእ ብምሉእ ኣብ ጅባ ናይ እስራኤል ኣትየን ዘለዋ እየን። ስለዚ ምሉእ ብምሉእ ኣብ ጎኒ እስራኤል እየን ዘለዋ። ከመይ ጌርና ንሕግዝ ጥራይ ትሕቶ እምበር እንታይ ክንገብር ንኽእል ኣይኮነን። በቲ ድማ እታ ጃፓን ድማ ዋላ እኳ ኣብ ጎኖም እንተላ ግን እቲ ውግእ ጠጠው ንኽብል ጸቕጢ ንኽትገብር ብዓቕማ ትፍትን ዘላ ሃገር እያ። ስለዚ ከም ትሪእዎ ዘለኹም እቲ ኩነታት ኣገይን እቲ ኩነታት ናይ እዚኣቶም ሃገራት ትሪኦም ኣለኹም። G7 ምሉእ ብምሉእ ኣብ ጎኒ ኣሜሪካ ኣብ ጎኒ እስራኤል ተሰሊፎም ዲፕሎማስያውን ብኩሉ መዳይን ይድግፍዋ ኣለዉ። ሃገራት ዓረብ ከ እንታይ ይገብሩ ኣለዉ? እንታይ መወዳእቶም እዚኦም ከ ናበይ ገጾም እዮም ንዝብል ከ let's listen to this one now. ሓደ ኣገዳሲ ዋዕላ ተገይሩ ኣሎ። ፕሊስ ላይክ ግበሩ። ሰፖርት ናትኩም ኣገዳሲ ኣብዚ ቻነል። Thank you very much. Wars can shift alliances. They can put enemies in the same room or pit friends against each other. Just look at West Asia. Two sworn regional rivals are looking to cooperate. We're talking about Iran and Saudi Arabia. Reports say Iranian President Ebrahim Raisi will travel to Riyadh. It will be his first trip to Saudi Arabia, also the first by an Iranian president in almost a decade. In Riyadh, Raisi will attend. So ውግእ መብዛሕትኡ ግዜ ዝፋተዉ ዝነበሩ ተፃላእቲ ክገብር ዝኽእል፣ ንፀላእቲ ዝነበሩ ድማ ተፋተውቲ ክገብር ዝኽእል ኩነታት ምዃኑ ምርዳእ የድሊ። እዚ ድማ ሕጂ እውን ብርኡይ ይረአ ኣሎ። ሕጂ ዝጀመረ እኳ እንተዘይኮነ እቲ ናይ ኢራንን ናይ ስዑድያን ዝገበርዎ ብሽምግልና ናይ ጃፓን ናይ ቻይና ይቕረታ ብሽምግልና ናይ ቻይና ሓደ ብሬክ ትሩ ወይ ከዓ ኣዝዩ ካብ ትፅቢት ወፃኢ ዓብዪ ብስራት ናይ ሰላም ዝነበረ ሽምግልና ናይ ኢራንን ናይ ስዑድያን እዩ ነይሩ። እዚአን ክልቲአን ሃገራት ተን ዝሓየላ ኣብዚ ማእከላይ ምብራቕ ዝበሃላ እየን። ስዑድያ እታ ዝዓበየት ጂኦግራፊ ወላ በቀማምጣ እቲ ዝዓበየ መሬት ዘለዋ ስትራቴጂክሊ ኣዝዩ ኣገዳሲ ዘለዋ ከምኡ ድማ ሓንቲ ካብተን ዝለዓለ ቀረብ ናይ ነዳዲ እትህብ ሃገር ክትከውን ከላ ኢራን ድማ ልክዕ በቲ ፊት ናታ በቲ ናይ ፐርሽያን ጋልፍ ማለት እዩ ዓባይ ሃገር ብዙሕ ጸጋታት ዘለዋ ካብ ስዑድያ ዝፈለዋ ስዑድያ ሙሉእ ብሙሉእ ኣብ ጎኒ ኣሜሪካ ወይ ከዓ ናይ ኣሜሪካ መሳርሒት ክትከውን ከላ ኢራን ድማ ኮምፕሊትሊ በይና ኮይና ብወታደራዊ ብቁጠባዊ ብካልእ ብነብሳ ኣንጻር ኩሉ እገዳታት ናይ ኣሜሪካ ጠጠው ኢላ እትምክት ዘላ ሃገር እየን። ስለዚ ኣሜሪካ ንነዊሕ ዓመታት ኣብቲ ዞባ እቲ ዝደለየቶ ንክትገብር ኢራን እያ ጸላኢትኩም፣ ኢራን ክትድምስሰኩም እያ ስለ ትብሎም ኩሎም እቶም ሃገራት ዓረብ ፍረ ናይ ኢራን ከም ዝህልዎም ገይራ ኣብ ቀጠር፣ ኣብ ባሕሬን፣ ኣብ ኩዌት፣ ኣብ ኢማራት፣ ኣብ ስዑድያ፣ ኣብ ኩላተን ሃገራት ዓበይቲ ወታደራዊ መደበር ኣለዋ። ብኔው ከዓ ብድሕሪያ ብኣፍጋኒስታን ብገለ ከቢባ ነታ ኢራን ኣብ ክቢ ኣብ ኢራቅ። ስለዚ እንታይ ማለት እዩ? ነዛ ኢራንን ነዚ ናይ ኢራንን ናይ ስዑዲ ናይ ኢራንን ናይ ስዑድያን ወይ ነገር ከም ዓቢ ድራማ ተጠቂማ ንነዊሕ እዋን ጉዳያት ተሳልጥ ነይራ። ኩለን እዘን ሃገራት እዚኣተን ድማ ኣፅዋር ናይ ኣሜሪካ፣ ሴኩሪቲ ናይ ኣሜሪካ እየን ዝገዝኣ ነይረን። ቻይና ሃንደበት መፅያ ውሽጢ ውሒድ ሓፂር ግዜ ሰላም ምስ ገበረትለን ኣሜሪካ እንታይ ከም ትገብር ጠፊእዋ። ምክንያቱ ኩሉ እቲ ረብሓ ናታ ብፍላይ እቲ ናይ ዲፈንስ ኢንዱስትሪ እቲ ሚኒስትሪ ምክልኻል ናይ ምክልኻል ናይ ኣፅዋር ዘፍሪ ትካላት ከመይ ገይሩ እዩ ክሰርሕ እንድሕር ሰላም መፅኡ ኣብቲ ቦታ እቲ ሕሰብዎ እሞ እዚ ቦታ እዚ መዓት ኣፅዋራት ሶፊስቲኬት ኣፅዋራት ናይ ኣሜሪካ ዝገዝእ እዩ። ኩላቶም ግብፂ ኩላቶም ተሪኢኹሞም መዓት ኣፅዋር እዮም ካብ ኣሜሪካ ዝገዝኡ ብሪጋ። እንድሕሪ ሰላም ኣብ መንጎ ኢራንን ስዑድያን ተመፂኡ ግን እተን ዝዓበያ ስግኣት ናይ ውግእ ክኾና ዝኽእላ እዚአን እየን ነይረን። ስለዚ ካልኦት ኩሎም ኣብ ካልእ ቁጠባ ክኸዱ እዮም። ናይ ኣሜሪካ ህላወን ኣድላይነትን ድማ ድራማቲካሊ ክጎድል ይኽእል። ኣሜሪካ ቀላል ሃገር ተመሲልኩም? No, it's not gonna work that way. እዚ ጥራይ ከይኣክል እተን ሃገራት ዓረብ ስዑድያ ዶ ኢማራት ዶ ከምኡ ድማ ምስ እስራኤል ዝምድናታት ክገብራ ጀሚረን ነይረን። እዚ ኣብርሃም ኣኮርድ ዝበሃል እዚ እውን ተወሳኺ ስግኣት እዩ ነቲ ዲፈንስ ኢንዱስትሪ። ምክንያቱ ኣብዚ ቦታ እዚ ካብ ውግእ ወፂኦም ኣብ ኢኮኖሚ ኣብ ኢንቨስትመንት ኣብ ካልእ ክጎዩ ስለ ዝጀመሩ ፀገም እዩ ነይርዎም። ስለዚ እዛ ናይ ሓማስ ምስ ጀመረት እዚኣ ነቲ ኩነታት እቲ ከተህድኦ ነዚ ኩነታት ዝነበረ ቅልጣፈ ናይ ሰላምን ናይ ኢንቨስትመንትን ዝነበረ ኩሉ ዝርግርጊት እያ ናብ ዜሮ ክመልስዎም እዮም ሓሲቦም ዘለዉ። ሃገራት ዓረብ ግን ቁሩብ ዝተረድኦም ይመስል። ስቲል ንፁር ኣይኮነን እቲ መርገፂኦም፣ ግን እስከ ንስምዓዮም። ነዊሕ ዝበኩም ዘለኹ ፅቡቅ ገይረ ክርዳእኩም ስለ ዝደለኹ፣ ምክንያቱ እዚኣቶም ክነግሩኩም ከሎ ኣጀንዳ ኣለዎም። ኣነ ግን ኣጀንዳ ንህዝበይ በቲ ትክክለኛ መንገዲ ክርድኦ ስለ ዘለዎ እዩ። And the OIC summit. The OIC is the Organization of Islamic Cooperation. It's a group of 57 Muslim countries. They're holding an emergency summit on Sunday. 57 ሃገራት ናይ ኣስላም እስላማዊ ሃይማኖት ዝኽተላ ሃገራት እየን ኣብዚ ተኣኪበን ዘለዋ። ኣዝዩ ሓያል ህዝቢ፣ ኣዝዩ ብዙሕ ህዝቢ እዩ። 2 ቢልዮን ህዝቢ እዩ ዘለዎ እስላም። ከባቢ 2 ቢልዮን በፂሑ ኣሎ። እዚ ህዝቢ እዚ ስምረት ስለ ዝሰኣነ ጥራይ እዩ መፃወቲ ናይዞም 1 ቢልዮን ዘይኮኑ ወይ ከዓ ፍርቂ ቢልዮን ዘይኮኑ፣ ፍርቂ ቢልዮን ክኾኑ እዮም፣ 1 ቢልዮን ዘይበፅሑ ህዝቢ መፃወቲ ኮይኑ ዘሎ። ኣፍሪካ 1.23 ቢልዮን ህዝቢ ኣለዋ። ሃገራት እስላም ኣፍሪካ ገሊኡ ካብኡ ማለት እዩ ከባቢ 2 ቢልዮን ህዝቢ ኣለዎ። ስቲል ግን ኢቭን ነታ ጀኖሳይድ ዝፍፀመላ ዘሎ ፈለስጤን እውን ሓደ ዓይነት መርገፂ ሃልይዎም ነቲ ህዝቢ ከድሕንዎ ኣይከኣሉን። ስለምንታይ? ኣብዚ ኣኼባ ይመፁ፣ ተመሳሳሊ መርገፂ ብዙሕ ይዛረቡ፣ ብኣፎም ይዓፍሩ። ብድሕሪት ከይዶም ግን ንኣሜሪካ ደዊሎም "Don't worry, nothing is gonna happen" ይብልዋ። ኣብዚ እዋን እዚ ግን ቁሩብ ካብኡ ዝተቐየሩ ይመስሉ። ምክንያቱ ተሪር መርገፂ ኣንፃር ኣሜሪካ ክሕዙ ጀሚሮም ኣለዉ። ስለምንታይ? ሕጂ ክግለፀልኩም እዩ። ንስማዓዮ። And Raisi plans to attend. Now, why is this important? Like I mentioned, Iran and Saudi Arabia are rivals. Saudi Arabia is a Sunni kingdom. Iran is a Shiite republic. They represent two major sects of Islam, Shia and Sunni. In 2016, they broke off diplomatic ties. The Saudi embassy in Tehran was attacked, so Riyadh said no more relations. But earlier this year, that changed. China brokered a deal between Saudi Arabia and Iran. Both sides agreed to normalize relations. So this visit is the culmination of that effort. But the circumstances, not so good. Raisi would have preferred a better backdrop, certainly not a war in West Asia, but this is what he's got, a crisis visit. Perhaps a separate meeting with Crown Prince Mohammed bin Salman too. So እቲ ፕሬዚደንት ናይ ኢራን ናብ ስዑድያ ምኻዱ ዓቢ ነገር እዩ። እዚ this is a big, big deal። ምዕራባዊ ዓለም ከም ዜና ይርዮን እዩ። ስለምንታይ? እቲ ሓቂ ክትፈልጥ ስለ ዘይደልየካ። ስዑድያ ምስ ኢራን ምኻድ፣ ፕሬዚደንት ናይ ኢራን ናብ ስዑድያ ክገይሽ ዋላ እኳ ኣብዚ ዋዕላ እንተኾነ it's a very, very important milestone። ስለዚ እዞም ሃገራት ዓረብ ከመይ ገይሮም ነዚ ዳይናሚክስ ሙቭ ክገብርዎ ይኽእሉ? እንታይ እዩ ከምኡ ዘግብሮም ዘሎ? ምክንያቱ እዚ ኩነታት እዚ ኣብ መንጎ ስዑድያን ኢራንን ዝነበረ ሰላም ተገዲፉ ኣብቲ ናይ ቀደም ናይ ውግእ ንክምለሱ እዩ እቲ ህንደሳ ነይሩ። ንሳቶም ግን ልዕሊ እቲ ህንደሳ ናይ ኣሜሪካ ዝኸዱ ዘለዉ ይመስሉ። I wish ሃገራት ኣፍሪቃ ቁሩብ ካብዚ ተማሂረን ናይ ወፃኢ ሓይሊ ዝገብርዎ ኪንኡ ክኸዱ። ኩሉ ግዜ ግን ግዳይ ናይቲ ወፃኢ ሓይልታት፣ ኢንፋክት ብመራሕቲ ናይ ሃገራት ዘይኮነስ ምስ መራሕቲ ርክብ ብዘይብሎም ኣብ ሓደ ንእሽተይ ጭፍልቕ ኦፊስ ኮፍ ኢሎም ዘለዉ ዝሃንደስዎ ንሳቶም እዮም ዝፃወቱልና ዘለዉ ኣብ ኣፍሪቃ። ዘሕዝን እዩ። They have spoken on the phone. On the 12th of October, both leaders had a conversation, the Iranian and the Saudi leaders. It was the first one between them. And they agreed that the attacks on Palestinians must end. They also mentioned the Americans. Both MBS and Raisi said the US green signal for Israel was dangerous. So common ground there. First for Palestine, second for criticizing the United States of America. But beyond that, what's in it for both sides? So ኣብ ዕለት 12 ኦክቶበር እውን ድሕሪ እቲ ውግእ ምጅማሩ ክልቲኦም መራሒ ናይ ስዑድያ እቲ MBSን ከምቲ ናይ ፕሬዚደንት ናይ ኢራንን ተራኺቦም ነይሮም እዮም። ኣብቲ ግዜ እቲ ኣብ ክልተ ነገራት ድማ ተሰማሚዖም። ንሱ ድማ እስራኤል ነቲ ብሰንኪ እቲ ዝተገብረ መጥቃዕቲ ኣብ ልዕሊ ሲቪላውያን መጥቃዕቲ ከይትገብር፣ ከምኡ ድማ ኣሜሪካ መነሃሃሪት ከይትኸውን ኣብዚ ጉዳይ እዚ ኣብ ተሰማሚዖም። ስለዚ ኦልሬዲ መርገፂኦም ተመሳሳሊ ነይሩ። እቲ ኩናት እናበርትዐ ምስ ከደ ግን መርገፂኦም ክፈላለ ይኽእል ነይሩ። ሕጂ ግን ናበይ በፂሖም ኣለዉ? ስለምንታይ እዮም ከ ዝምድንኦም ዝሕይሉ ዘለዉ? እንታይ ስለ ዝረኣዩ እዮም? This part፣ እዛ ክፋል እዚኣ ፅቡቅ ጌርኩም ስምዕዋ ሕጂ። Well, Iran's strategy is quite clear. The Saudis were trying to strike a deal with Israel. Iran wanted to stop them. And from the looks of it, it's mission accomplished. Saudi Arabia has put the Israel deal on ice. Also, Tehran needs money. Sanctions have crippled the Iranian economy, so Saudi investments would help. In fact, Riyadh's finance minister confirmed this. He said investments into Iran could happen, quote unquote, very quickly. So it's So ኢራን እንታይ እያ ትፅበ ካብ ዝምድና ምስ ስዑድያ ንዝብል፣ ሓደ ኢራን ምስ ስዑድያ ፅቡቅ ዝምድና ክትገብር ጀሚራ። ብኡ መንፅር ድማ ኢራን፣ ስዑድያ፣ ኢማራት ሰለስቲአን ኣብ ብሪክስ እትያተን፣ ቻይና ማለት እዩ። እዚ ከምዚ ክኸውን ከሎ ኢራን ምስ ራሽያ ጥቡቅ ዝምድና ኣለዋ፣ ከምኡ ድማ ምስ ቻይና ጥቡቅ ዝምድና ኣለዋ ኣብዚ እዋን እዚ። So እቲ ስዑድያ ምስ እስራኤል ክትገብሮ ትፍትን ዝነበረት ነቲ ዝምድንኦም ኣብ ምልክት ሕቶ ክእትዎ ስለ ዝኽእል ዝነበረ፣ እዚ ብሓማስ ዝተገብረ መጥቃዕቲ ብዙሓት ምዕራባውያን ተንተንቲ ዝብልዎ ነዚ ዝምድና ናይ እስራኤልን ናይ ስዑድያን ደው ንምባል እዩ ዝብል ክሲ ኣሎ። ሓቅነቱ ምስ ግዜ ክንሰምዖ ኢና። ብዓይኒ ሓቂ ተሪኻዮ ድማ ስዑድያ ነቲ ዝምድና ምስ እስራኤል ዝነበራ ጠጠው ኣቢላቶ እያ። ስለዚ ኣብዚ ምሉእ ብምሉእ ኣብ ሓደ ኣሎ። ካልኣይ ድማ ኢራን ብርቱዕ ዝኾነ እገዳ ስለ ዘለዋ፣ ብዙሕ ፀገም ስለ ዘለዋ ኣብ ቁጠባ፣ ናይ ስዑድያ ኢንቨስትመንት የድልያ ኣሎ። ስዑድያ ድማ ኣብኡ ኢንቨስት ክገብሩ ይደልዩ ኣለዉ። እቲ ዕላማ ድማ እንታይ እዩ ክነግርኩም ዘይደልዩ፣ ከምዚ ኤውሮጳውያን ፈረንሳን ጀርመንን ኣዝዩ ሕማቕ ፅልኢ ነይርዎም ቀደም። እቲ ቢዝነስ ኣብ መንጎ ሓድሕዶም ኢንቨስት ምስ ገበሩ፣ ሎሚ ግን ረብሓ ናቶም ዝተተሓሓዘ ስለ ዝኾነ ኣብ መንጎኦም ውግእ ክትገብር ኣዝዩ ከቢድ እዩ። ምክንያቱ ፈረንሳ ንጀርመን ተደብዲባታ ኦሎ ኮለጌና ንቁጠባ እያ ትድብድብ ዘላ፣ ብዙሓት ካምፓኒታት ናታ ኣብኡ ስለ ዘለዋ። ከምኡ ዓይነት ሽርክነት ድማ እዚኣቶም ከተኣታትዉ ስለ ዝፍትኑ ዘለዉ እዩ። ነዚ ድማ እቲ ምዕራባዊ ዓለም ብኩሉ መንገዲ መሰናኽል ዝገብረሉ ዘሎ ክርዳእና ክኽእል ኣሎ። ኤርትራን ኢትዮጵያን ፅቡቕ ዝምድና ናይ ዲፕሎማሲ እሞ ናብ ቁጠባን ናብ ካልእ ክኸይድ ምስ ጀመረ ውግን ወረ ውግን ገይሮም ኣብቲ ናይ ቀደም መሊሶሞም። ነዚኣቶም ድማ exactly the same game እዮም ዝፃወቱ ዘለዉ፣ ክርዳእኩም ኣሎ። It's win-win for Iran. What about Saudi Arabia? Their biggest concern is security, both national and regional. The Houthis in Yemen have tried to target Saudi assets, sometimes with success. And who supports the Houthis? Iran does. They're seen as Iranian proxies. So MBS will be hoping that Raisi can put a leash on them. So ስዑድያ ከ እንታይ ትደሊ ዘላ ካብ ዝምድና ምስ ኢራን? ቀዳማይን ብመሰረቱን ናይ ጸጥታ እያ ትደሊ፣ ሰኪሪቲ እያ ዘድልያ። ስለምንታይ? ኢራን ሓደ ብሉጽ ዝኾነ ወይ ሓደገኛ ዝኾነ ስትራተጂ እያ ትኽተል ነይራ። መጺኣ ኣይኮነትን ትዋጋእካ። ብዙሓት ሳተላይት ስቴትስ ወይ ከዓ ሳተላይት ግሩፕስ ዝበሃሉ ብማዕዶ ንሳ ትዝውሮም ሓያላት ሓደገኛታት ዕጡቓት ጉጅለ ኣለዋ። ኣብ የመን ክኸውን ከሎ እቶም ሁቲ ዝበሃሉ ኣዝዮም ብርቱዓት ተዋጋእቲ እሞ ኸዓ ሚሳይላት ዘለዎም፣ ንስዑዲ ዓረብ ድማ ኢቭን ኣብቲ ናይ ነዳዲ ቦታ ብዕዉት ደብዲቦም ሽግር ፈጢሮምላ ዝነበሩ፣ ኢቭን ውግእ እንተጀሚሮም እውን ንስዑድያ ስግኣት ዝፈጥሩላ፣ እዚኣቶም ብውግእ ክስዕሮም ከም ዘይትኽእል ስዑድያ ጽቡቕ ጌራ እያ ፈቲና። ኣይከኣለቶን። ስለዚ ብሰላማዊ መንገዲ ጥራይ ኢና ክንፈትሕ ዘለና። ድሓር ድማ ናይ ቢዝነስን ናይ ኢንቨስትመንትን ክትብል ተኮይንካ ኣብ ዙርያ ናይ ውግእን ዕግርግርን እሞ ኸዓ ኣብ ጥቃኻ ኣብ የመን ብርቱዕ ወታደራዊ ኣፅዋር ዝዓጠቐ ኣንፃርካ ዝዋጋእ ተሎ ኢንቨስትመንት ክትሓስበ የብልካን። ስለዚ ኣብቲ ዞባ ሰላም ክህሉ እያ ትደሊ ዘላ። ምስ ኢራን ዝምድና ድማ ነቲ ኩሉ ኣብ ዙርያ ዘሎ ዕንቅፋት ጠጠው ከብሎ ስለ ዝኽእል። ስለዚ ክልቲኤን ንክልቲኤን ዘርብሕ ኣለዎ። ኣሜሪካ ከ እንታይ ቦታ ኣብዚ ቦታ ሕጂ ፅንሕ ኢላ ክትመፀና እያ። Same with regional security. Iran's proxies can decide where this war goes, whether it's an escalation or not. And a wider war hurts the Crown Prince's plan because he has big dreams for the kingdom. He wants an oil-free economy based on new industries like tourism and technology. You can't have that in the middle of a war. We've already seen indications of that. Last month, Riyadh hosted a major investment forum. It's called Davos in the Desert. Many participants ended up cancelling. So ኣብ ርእሲ እዚ ኩሉ ድማ ዓቢ ናይ ቢዝነስ ኮንፈረንስስ፣ ኢንቨስትመንት ፕሮጀክትስ፣ ብዙሕ ኢቨንትታት ስዑዲ ዓረብ ነቲ ሃገር ካብ ናይ ነዳዲ ዓለም ቁጠባ ናብ ካልእ ዓለት ኢንዱስትሪ ከስግራ እዩ ዝፅዕር ዘሎ። ስለዚ እዚ ፕላን እዚ ክሰርሕ ተኮይኑ ኣብቲ ዞባ ሰላም ክኸውን ኣሎ። ብኸመይ ርእይዎ ሰላም ተዘየለ ውፅኢት ከም ዘይብሉ ኣብ ዝሓለፈ ቅድሚ ሒደት ሳምንቲ ሓደ ዓብዪ ዋዕላ ናይ ቢዝነስ ኮንፈረንስ ተመዲቡ ነይሩ ኣብ ስዑድያ። ኣጋጣሚ ግን ብሰንኪ እቲ ኲናት ብዙሓት ዓበይቲ ኢንፍሉወንሰርስ ወይ ከዓ ቢዝነስ ፒፕል ክሳተፍዎ ኣይከኣሉን። ስለዚ ኣብቲ ዞባ ሰላምን ርግኣትን ክሳብ ዘይሃለወ ዝኾነ ክግበር ዝኽእል ፕሮጀክት ናይ ኢንቨስትመንትን ቢዝነስን ክህሉ ከም ዘይክእል ተረዲእዎ ኣሎ። እዚ ጥራይ ዘይኮነስ ኢራን ከምቲ ኣሜሪካ ኣቋሽሻ ትሪኣ ዘይኮነስ ኣዝያ ሓያል ሃገር ብቐሊሉ ነቲ ናቱ ናይ ኢንቨስትመንትን ናይ ካልን ፕሮጀክታት ከትዕንቅፎ ትኽእል ጥራይ ዘይኮነስ ክትድምስሶ ትኽእል ምዃና ጽቡቕ ገይሩ እዩ ዝፈልጥ። ስለዚ ክንዲ ምንታይ ኣሜሪካ ውሕስነት ክትህቦ ትፍትን ኣላ፣ ምሉእ ብምሉእ ካብ ኢራን ክትከላኸሎ ከም ዘይትኽእል ርዱእ ኮይኑ ኣሎ ማለት እዩ። Plus, the overall mood was rather grim. So MBS wants to change all of that. He needs Iran to ensure that the region is stable, if not peaceful. Which brings us to the United States. West Asian stability was supposed to be their job. Let me take you back in history. After the 1960s, the US had a special policy in West Asia, the Twin Pillar Policy. And these two pillars were Iran and Saudi Arabia. The US gave them money and weapons. ኣብ ታሪክ ምልስ ኢልና እንተርኢና፣ ሓደ ኣሜሪካ ነቲ ዞባ እቲ ናይ ሰላምን ውሕስነትን ቀዳማይ ተሓታቲት ኣሜሪካ እያ። ቀዳመይቲ እየ ዝብለኩም ዘለኹ፣ ከምኡ ኢላ ነብሳ ስለ ተፍልጥ ዝነበረት። እንተኾነ ኣብቲ 60ታት ክልተ ኣገደስቲ ስትራተጂ ነይርዎም። ኢራንን ስዑድያን ክልቲኦም ናቶም ደገፍቲ እዮም ነይሮም። ንክልቲኦም ኣብ ጎኖም ገይሮሞም ይኸዱ ነይሮም። ደሓር ግን ኣብ ኢራን ብዝተገበረ ሬቮሉሽን ወይ ከዓ ናዕቢ ወይ ከዓ ሰውራ፣ እቲ ብመንገዲ ብኣሜሪካ ዝዝወር ዝነበረ መንግስቲ ተገምጢሉ ብህዝቢ ዝዝወር ወይ ከዓ እቲ ህዝቢ ባዕሉ ዝደልዮ መርሕነት መፂኡ ማለት እዩ። እሱ ድማ እዩ እቲ ናይ ስዑድያ እውን ተፈቲኑ ነይሩ እዩ። እቲ ንጉስ ናይ ስዑድያ ዝነበረ ሽዑ ንኣሜሪካ ኪክ ኣውት ክገብራ ፈቲኑ ነይሩ እዩ፣ ግን ተኸቲሉ ንሱ ካልእ ንኣሜሪካ ዝፈቱ ንጉስ መፅዩ። እቲ ታሪክ ከምዚ ይቐፅል እምበር ስዑድያ እውን ከምዚ ኮነትን ነይራ። ስዑድያ እውን ፈቲና ነይራ ከምቲ ናይ ኢራን፣ ግን ኣየጋጠመን እቲ ኩነታት። ኣሜሪካ ነቲ ንጉስ ሽዑ ዝነበረ ቀቲሎም ኣብቲ ኩነታት ከም ዝምለስ ገይሮም። ኣብ ኢራን ግን ብትኽክል ኣንፃሮም ተንሲኦም ማለት እዩ። In return, they protected American interests in the region. All that changed in 1979. After the revolution, Iran became America's enemy. So just one pillar was left, Saudi Arabia. That's when US policy entered another stage, that of a guarantor. Saudi Arabia faced challenges and threats from Tehran, so the US protected them. And even today, it's the same relationship. In fact, Riyadh wanted to expand that guarantee. They asked for a NATO-like treaty with Washington. It was one of their conditions for normalizing ties with Israel. But now all of that goes out of the window. West Asia seems to have lost trust in the US. And you can't blame them. Just look at America's struggle in Gaza. Biden is working overtime to get So ድሕሪ እቲ ናይ 70ታት ዘጋጠመ ናይ ሰውራ ናይ ኢራን፣ ኣሜሪካ ብዓብዩ ነተን ኣብ ጥቃ ኢራን ዘሎ ሃገራት ጋራንቲ ወይ ከዓ ውሕስነት፣ ዝኾነ ይኹን መጥቃዕቲ ካብ ኢራን ከይመፀን ዝኾነ ይኹን ፀገም ከይመፀን ኣነ ውሕስነት፣ ኣነ ፕሮቴክሽን፣ ኣነ ምክልኻል፣ ኣነ ድርዒ ክኾነክን እየ ብምባል ኣብ ጎነን ጠጠው ብምባል ነቲ ኩነታት ክትሕግዘን ተበጊሳ። ግን ኣብዚ እዋን እዚ ክርእይዎ ከለዉ ኣሜሪካ ብትኽክል ድያ ክትከላኸለልካ ትኽእል፣ ብትኽክል ከ ከተድሕነካ ትኽእል ዶ ንዝብል ኣይትኽእልን እያ ኣሜሪካ። ብተደጋጋሚ time and time again ፅቡቅ ኮይኑ ፕሩቭ ገብረሎም ኣሎ። እዚ ድማ they have enough examples። ኣሜሪካ ኣብ ናይ ሱርያ ኩናታት እያ ክስዕር ኣይከኣለትን። እንታይ ደኣ ነቲ ሃገር ሓማኹሽቲ ገይራታ፣ ጉድባይ ኢላታ። ኣብ ኣፍጋኒስታን ዲሞክራሲ ከምፅእ ኢላ ነቲ ሃገር ሓማኹሽቲ ገይራታ፣ ጣሊባን ተዓዊቱ ኣብ ስልጣን መፅዩ። ኣብ ኢራቅ ንሰዳም ሑሴን ቀቲልና ዲሞክራሲ ከነምፃልኩም ኢና ኢሎም ነቲ ሃገር ኣብ ዘይትወፁ ዓዘቕቲ ናይ ሽግር ኢትያታ ንሰራዊታ ስሒባ፣ ቤዝስ ኣለዋ። ግን እቲ ሃገር ነቲ ናይ ቀደም ታሪኻ ከም ትናፍቕ ጌራታ። ኣብ ሊብያ ገዳፊ ዲክታተር ስለ ዝኾነ ንገዳፊ ክናልየልኩም ኢና እሞ ዲሞክራሲን ፍትሕን ከነምፃልኩም ኢና ኢሎም መፅዮም ነቲ ሃገር 100 ዓመት ንድሕሪት መሊሶማ። ካብ ኣብ ክትወፀሉ ዘይትኽእል ዓዘቕታት እያ ተፈላለያ፣ ዝተፈላለዩ ጉጅለታት ዘመሓደርዋ ሃገር ኮይና ኣላ። ክቕፅል እየ እቲ ኣሽማት፣ ምክንያቱ ስለ ዘይውዳእ ታሪክ። ሕጂ እውን እንተኾነ ንዝኾነት ሃገር ንዩክሬን ኣጆኹም ንሕና ሃገርን ዲሞክራሲን ክንገብረኩም ኢና ኢሎም ኣይብልዑ ኣይስተዩ ኣማኢት ኣሽሓት ሰባት ቀቲሎም። ኣብዚ እዋን እዚ ጉድባይ ዩክሬን፣ ጉድባይ፣ ንዓኹም ዝኸውን የብልናን ብምባል ተስፋ ኣቑሪፆሞም። መራሒኦም እናበኸየ ተዛረቡ ኣብዚ ቀረባ ኣምፅኤልኩም ነይረ። እንታይ እዩ ስኻ ተስፋ ቁርፀት? ምክንያቱ ጉድባይ ዕድል ካሬ ካባና ትረኽቦ የብልካን ብምባል ስለ ዝጓሓፍዎ እዚኣ ስምዕዋ። Can't give us, if you can't give us some financial support, okay, okay, please give us a credit and we will give you back money after the war. So እዚ ዳርጋ ሜም ኮይና ዘላ፣ መስሓቂት ኮይና ዘላ እያ። እዚ ኩሉ man of the year ገለመለ standing ovations ገለመለ ከም ዘይነበረ ኣብ 2022 ኣይሶምን ኣይሳልስቲ ሎሚ ክረኽብዎ ይደልዩ፣ ክርእይዎ ይደልዩ። ኢንፋክት ካብ ስልጣን ክወርድ እዩ እንተዘይተቐቲሉ ማለት እዩ። ኣብዚ እዋን እዚ እንታይ ማለት እዩ? ንዩክሬን 5 ሳንቲም ክንህብ ኣይንደልን ኢና፣ የብልናን። ጉድባይ ማይ ፍሬንድ፣ እቲ ቢዝነስ ናትና ኣፅዋርና ሸጥና ኢና፣ ንራሽያ ኣዳኺምና ኢና፣ ስራሕካ ወዲኻ ኢኻ ስኻ ተወዲኡ ኣሎ። ሕጂ እንታይ ኢሎም ክምለሱ እዮም ናብ ዩክሬን? ልምዓት ናይ ዩክሬን ኢሎም መዓት ፀጋታት ስለ ዘለዋ በዓል ብላክ ሮክ፣ በዓል እቶም ዓበይቲ ቫንጋርድስ፣ እቶም ዓበይቲ ፋንድስ መፂኦም ነቲ ሃገር ኣብ ልምዓታ ድማ ኢሎም ኩሉ እቲ ገንዘብካ ክግሕጥዎ እዮም። ስለዚ እቶም ካምፓኒስ ከጥፍዋ ከለዉ፣ እቶም ኢንቨስተርስ፣ እዚ ካምፓኒታት እየን ዝገብራ፣ ብርኪ እንተለካ ከጥፍዋ ከለዉ ኣብተን ናይ ኣፅዋር ኢኻ ኢንቨስት ትገብር፣ ብዙሕ መክሰብ ትገብር። ከልምዕዋ ከለዉ ድማ ኣብተን ናይ ኮንስትራክሽን ካምፓኒስ ኢንቨስት ትገብር። እዚ ኢቭል ስትራተጂ ናይ ገንዘብ እዩ፣ እቲ ናይ ሸይጣናዊ ኣካይዳ ናይ ገንዘብ እዩ። ስለዚ ዩክሬን እቲ ዝዓኑ ዓኒ ተወዲኡ ዝውግእ እዚ ራሻ መሊሳ ኣመ መሊሳ እያ ተስፋሕፍሕ ዘላ፣ መሊሳ ትዕወት ኣላ። ስለዚ ናይ ዩክሬን ተወዲኡ እዩ። ሶ እዘን ሃገራት ዓረብ ድማ ካብዚ ይመሃራ ኣለዋ። ኣሜሪካ ኣይኮነን ውግእ ጠጠው ከተብል ንሓንቲ መዓልቲ ድዩ ንክልተ መዓልቲ ፖዝ እቲ ውግእ ጠጠው ኢሉ ረድኤት ንክኣቱ ንእስራኤል ከተእምና ኣይከኣለት። ስለዚ ዓቕሚ ከም ዘይብላ፣ ዲፕሎማቲካሊ ፌይልድ ኮይ ከም ዝኾነት፣ ዓቕሚ ከም ዘይብላ፣ ንእስራኤል ከተሰምዕ ከም ዘይትኽእል፣ ካልኦት ሃገራት እውን ክሰምዕዋ ከም ዘይክእሉ ተረዲእዎም ኣሎ። ስለዚ ካልእ መፍትሒ ክደልዩ ኣለዎም። The struggle in Gaza, Biden is working overtime to get a humanitarian pause. He sent his Secretary of State. He sent his Pentagon chief. He flew down himself. And finally, he sent the Secretary of State again. Only then did Israel talk about a pause. It tells you that the clout has diminished. And West Asian countries realize this. They cannot depend on the US to guarantee their security or to contain wars and conflicts. They have to do that themselves. Recent decisions reflect that realization, like letting Syria back into the Arab League or Raisi visiting Riyadh. So the end of this war could force new West Asian equations. Yes, the US and Israel may come closer than before, but the US and the Arab world, well, that's a relationship in jeopardy. So ከምቲ ትብለና ዘላ ሃገራት ዓረብ ፅቡቅ ገይሩ ተረዲወን ኣሎ። ኣሜሪካ ካብ ክመፀን ዝኽእል ዓዘቕቲ ከተውፀን ዘይትኽእል፣ እንታይ ደኣ ኣብ ዝገደደ ዓዘቕቲ እቲኣተን ገዲፋተን ክትከይድ ትኽእል ምዃና ተረዲወን ኣሎ። ሓንቲ ነገር ንፁር ኮይኑ ኣሎ። ኣሜሪካ ምስ እስራኤል ዘለዋ ዝምድና ካብቲ ዝነበሮም ናብ ዝለዓለ ደረጃ ደይቡ ክንብል ንኽእል ኢና። ብኻልእ ኣዘራርባ ኣብዚ እዋን እዚ ናይ ኣሜሪካን ናይ እስራኤልን ዝምድና እውን በሪሂሉ ንመብዛሕትኡ ዓለም። ዝምድና ዘይኮነ ዘለዎም እስራኤል ንኣሜሪካ ከም ትቆፃፀራን ድሌቶም ክገብርዎም ከም ዝኽእሉን ዳርጋ ንዝበዝሒ ዓለም በሪሂሉ ኣሎ ኣብዚ እዋን እዚ። ስለምንታይ? ህዝቢ ዘይደልዮ መራሕቲ ኣብ ጎኒ እስራኤል ጠጠው ክብሉ ከም ዝኸኣሉ፣ ምስ ህዝብን መርሕነትን ነንበይኑ ከም ዝኾነ በሪሂሉ ማለት እዩ። ሃገራት ዓረብ ግን ብተደጋጋሚ ይንፅረለን ኣሎ። እቲ ኩነታት ናይ ኣሜሪካ ክሳብ ዝደልወን እየን ዝሕንክሳ ዘለዋ። ካብ ኣሜሪካ ጠቕላላ ክወፃ ኣይክእላን እየን። ግን ኤቭሪ ታይም ኣሜሪካ ውግእ ክትኣቱ ከላ ትዳኸም ከም ዘላ ይፈልጡ ኣለዉ። ስለዚ ንሳቶም ግን ዓቕሞም ኣእትዮም እቲ ውግእ መሊሱ ኣብ ድኻምነት ከይእተዎም ከሎ ኣሜሪካ ክትደክም እያ። እስራኤል ኣብ ቁጠባኣ ቢልየንስ ኤንድ ቢልየንስ ከሲራ ኣላ። ስለምንታይ? ኢኮኖሚ ናታ መዓልታዊ ዘንቆልቆል ዘሎ ውግን ወረ ውግን፣ ቱሪዝም የለ፣ እቲ ሴክተርስ ናይቲ ኣብቲ ውግእ ኣትዮም ኣለዉ። እዚ ስለዚ ኣሜሪካ ሓጊዛ ከተድሕኖም ትኽእል እያ። እስራኤል ግን መሊሳ ንድሕሪት ትመለስ ኣላ። እተን ሃገራት ዓረብ ከ እዚ ኩነታት እዚ ንዓን ከይልክመን ይጥንቀቓ ኣለዋ። ኢራን እውን ትጥንቀቕ ኣላ። እቲ ኩናት ናብኣ ከይመፅእ ኩሉ ዝከኣሎ ትገብር ኣላ። ኣብዚ ኩሉ ፈለስጤማውያን ግዳይ ኮይኖም ንፈለስጤማውያን ከድሕንዎም ከም ዘይክእሉ ንፁር እዩ። ሃገራት ዓረብ ግን እንታይ ተረዲእወን ኣሎ? ኣሜሪካ እቲ ገይም ናይ ኣሜሪካ ፅቡቅ ገይሩ ተረዲእዎም ካብዚ ከመይ ጌርና ክንወፅእ ንኽእል፣ ከመይ ጌርና ብዝወሓደ ክሳራ ክንድሕን ንኽእል። እዚ ኩነታት እዚ ዝኸይድ ዘሎ ንኣሜሪካ ዓቕማን ቁጠባኣን ዘዳኽም ስለ ዝኾነ ኣብቲ ናታ ምድኻም ተዋሳእቲ ክንከውን የብልናን ብምባል ቻይናን ራሻን ድማ እቲ ዝበለፀ፣ ብፍላይ ቻይና እቲ ዝበለፀ ግዜ እዩ ዝንዓ። ስለምንታይ ጥይት ትበሃል ኣይትኩስን ኣላ፣ 5 ሳንቲም ኣይተጥፍን ኣላ። ኣሜሪካ ግን ሙሉእ ርእሳ ኣብ ውግን ወረ ውግን ኮይና ኣብ ዩክሬን ዝነበረ 2 ዓመት ብውግእ ጥራይ ክትሓስብ ቁጠባ ረሲዓ፣ ሕጂ ድማ ብናይ እስራኤል። ስለዚ እቲ ቁጠባ ናቶም መሊሱ እና ሽግር እናኣጋጠሞ ይኸይድ ኣሎ። ኢንቨስትመንት ኣብ ትሕተ ቅርፂ ኣብ ካልእ የለን። በንጻሩ ቻይና ድማ ሬከርድ ለቨል ኢንቨስትመንት ኣብ ትሕተ ቅርፅን ኣብ ካልእን ትገብር ኣላ። ኣብ ቴክኖሎጂን ኣብ ኤኣይን ትገብሮ ዘላ ስጉምቲ ድማ ኣብዚ ዝሓለፈ እዋን ምዕራባዊ ሚድያ ከስማዓኩም ኣይደልን እዩ። ሳተላይት ናቶም ኣሜሪካ ንዓመታት ሳተላይት ዶ ንስፔስ ዶ ዝብልዎ ዝነበሩ ኢለን ማስክ፣ ብሓገዝ ናይ ኢለን ማስክ ዝተበፅሐ ቴክኖሎጂ ቻይና ኣብ ሓፂር ግዜ በፂሓቶ። ሮኬት ናቶም ንሰማይ ከይዱ ከይወደቐ ናብ መሬት ክምለስ ከም ዝኽእል ቴክኖሎጂ ክኢሎሞ ማለት እዩ። ቅድሚ 2 ዓመት ድዩ ገለመለ ኢሎን ማስክ ምስ ገበሩ ኣሜሪካ ብምሉኡ ዝፅለልሉ ዝነበሩ ቻይና within 2 years they replicated that technology። ነዚ ግን ምዕራባዊ ዓለም ክነግረኩም ኣይደልን እዩ because it's always the same case። ንቻይና ትወድቕ ዘላ ትጥፍሽ ዘላ ሃገር እያ ብምባል ናይ ኣሜሪካ ዕብለላ እቲ ሚድያ ኩሉ ግዜ ብኸምኡ ከእምነካ ዝፍትን። But at the same time ሕጂ ንሪኦ ዘለና ኣሜሪካ ባዕላ ካብ ውግእ ናብ ውግእ ብምኻድ ቁጠባ ኢኮኖሚ ናታ ተበላሽላ፣ ልዕሊ ኩሉ ህዝባ ዝበዝሐ ዓብዪ ክፋል ናይ ህዝባ ኣብ ኣደዳ ድኽነት ኣሎ። ቻይና ድማ ነዚ ርእያ ነቶም ሃብታማት ናታ ኣልያ እቲ ሃብቲ ኣብ ምዝናቕ እቲ ህዝቢ ማዕረ ህይወት ከም ዝህልዎ ብምግባር ኩሉ እቲ ፀገማት ካብ ኣሜሪካ ትርእዮ ዘላ ክትዕርዮ ትፍትን ኣላ። እዚ ድማ ኣብ ነዊሕ ግዜ መን እዩ ክዕወት ክንሪኦ ኢና። እቲ ዝበለፀ ግዜ ግን ንቻይናን ንራሻን እዩ። I hope ካብዚ ብዙሕ ክትመሃር ጂኦፖለቲክስ እንታይ ከም ዝመስል። ላይክ ግበሩ፣ ሰፖርት ግበሩ ነዚ ቻነል እናበልኩ ናይ ሎሚ ኣርእስቲ ኣብዚ ክገድፈልኩም እየ። ኣብ ትዊተር ኬድኩም ፈለው ግበሩለይ እናበልኩ ኣብ ምዛ መልእኽቲ እዚኣ ክገድፈኩም እየ። I hope ዝኾነ ሓገዝ ገብረልኩም። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.